كي سرحي كي زعري كي رخمي كي فحتري كي تقالسي كي مكته حدا يلنز تعوت سلازن سرح نسرح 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 سرح كبرتي ونسرح سلام كما يتغنيو كما يتخون تخطاتلتنا هذا الشانل لومون من كلنا تغمنان تعبيرنا بالكوارسيه إذا غريبة زلهو نايلو مارستن بار شوعات بهرتات نيستفل عليه عينة حرقنياتات مناجرات كان لكن فتنينا لنفسه كف عينة مناجر دما انت عينة ميلان بالحاتن كنتك ام كم نخل كنريكن فتنينا امبار نايلو مارست مرتنا توكسيك بوسس حدقنياتات وي حسيتي وبصراحة وي حلفتي مالتيو 7 ways how to deal with them ثم حدقنياتات عينات وبصراحة اليوم حلفتنا كمي جيرنا كنكلاخل نفسنا كمي جيرنا نفسنا قنات حنخل زري تتمرتي كاب سايكولوجيست اندري فولرز تبهله بزعبا زار استي عميق مصنعت غيرو مصحف زحاتمه بزعبو دما ريل كيلا زخونه نسو زهبنا مخرينا هنري سلازي كابسنا يلو متمرتي كلنا ابزلنا هيوتنا كنتقملو يلابو مالتي تقداماي انت عينت يوم تم حدقنياتات بوسس وي مانجرز بحالو the backstabbers بدحريخا زوقوها عينت حلفت مالتي زيوم انتايوم أبكت ميخا أزيوم تعوماتن حاليتن مساخا صبغ زندنا زلون كوينون قارب خليهم حقو حاكمتن مساب بالكاغن نعاخا موراد نعاخا مكفاء نعاخا مدخام السيو تقدام يسرحهم بخمي كتل اليوم تخيل مساخا خلو نخال السبيب العنت اليوم دحريخا نعاخا خمز بالوخا كتتراتر كوي زي بالكا سلازي كتنكا كتكلال لكا تيب مخرنتاينا هنقبر زلنا استخال متن مزعي كم ديوم عين السبات أون توزخون الزمدنا كله نالو بزح زيد اللي مستيرات كنوبهم يبلنان صبوز خون السلامتا صلي كان حدر يبلنان مغنياتو زياتهم عملوهم يو صلي انت حديرنا ماليسهم بزعمانا خزارو بيهم كتسألولونا خوليهم كن كومنا قبرنا هنا كن بوزيتيف رايا كله نالو بحرستو سنك زي دما نصري لنا وي اتبيلنا اتزقبرو زلو دحريقها زاربو زلو دحريق زاربو زلا زاربو زلو جيجا مخانو قنعو كم زي كوني اب صبوق زي مثيلكا سلمتها كم تقبر الله خبز حري وي تقبر الله خدي كونسي صبوق كتعلل سنه هيكا كستوسي كم اب جلجلس كم خمز بالكا بتحين له من كم بالك زارب هيدلني جن بليز صبوق يسمعنني انت حرزخون هاللي قينو ويسخون دسي بالك انت هاللي أبكر يخلق حج تزارب إن نجار إنك الرياض ما يخليه إلكا constructively كمزي نوعهم كتوقف زي كونكا نفس خاطر كلاخل عينات نوعهم كتقرب كتفتن على كل جزء من الساندويتش ميتد مجمريا تبغ زخونه مسؤول زربها كتعلل كتكل على أمونغو تانا قفيتا غير كتعريوجن تبغ ناتهم دما كتقول حلهم كتكل على لك كمتي نقول عادي نخالق كتجبر زلك بالحي لك كم كتكم على جن قربت لي تتنكر كمالتي سلازي أبكالت نخي كيد ناتتنكركا سئلكا كتريوم يبلكان دحركا نساتهم كم سلز جبرها كتسكركر يبلكان زيوم عملهم يوم just accept it as it is نسخة بتناتكا تقدس كاب كده لك number 2 the blamers and the whiners زياتهم كا اتيوم ناي ممرار بقى ولف ناي ممرار زلهم يوم مخنيات كسنون يوم نخمار الروزيا خنفلت علينا كل جزء مخنيات اللوم نكمار الروزيا مع زوم وهاب بصراحة زيادة كل جزء بصراحة بقيلي مسمار اليوم كم زعينة بوس نيرناني كل زبهريات حبس له زمال بوس حليفة في وتانا هذا سلزي كابو كابس تمهركو كاب زنبب كوز مثلا تمرتي بريك مجمرة قبلان يرني سلزي حدا جنيا زخونه وهاب بصراحة نيرنا بقى بوينت في وتاي بزح تمكرو مسحمة سبات كم يجير كسرحن نفس خاطر قالن كم زلكا كتنكا كم زلكا زرع بتمرت كابو سيدا مالك سلزي زياتهم تام بزعبا كل نجار يمزو مارو بزعبا سرعة بزعبا دموز بزعبا تواب سرعة كل قلنا بزعبا سرعة تنياتاتهم بزعبا كلهم بقى زي تكمهان تزقرمك ولا حنت كويم زي قبرك عريوة بجكا من مرار بزعبا سدرؤون يمارريم أنفتنك خونكم مغنياتو لمدس لزخونا من مرار نزيوم سلزي زياتهم بزعبا كل يوم زمارو زياك قدام يتناد بك نسو على الله زلناينا تيب مخرم مالتيو نسخة بناتهم يقوم بناي كالزب ممرارن تعرفن زيت تنكف مخانك عري زخونه وشتاوي حيلي درعي كتطر لك
مالتي زي سب زبالن تبالن عغا كم زي تنكفكا هذا ريل ترير زخونه انفيسيبل مالت بقليلو كحلف زي كل مالتي سو مبزحت غزي حدا سب كل غزي بسرحكا ابق مخالو زوارتك تخوينو زمارن تخوينو كل غزي زعزمزم تخوينو يا يسمعك كم قل لها انا بقعت يبلين دي مارانا خمزي كتب تخليها بفلاي نحن حبشا بزح حب كم زيتات ስለዚ عبنا سبات كم خلونا قالوا بيرسونالي نوز دمو بقى نحمم عب بسرات ندليت فلتتن ابيتن جورجو بسنك زي بلاك فرايداي واغاي تبدللنا عندي خاكورسات كاي قدلني زبل تدقاق ملق تفات انغنيو انبار نتطلباتكم نمملا نحصير وان زصنح بملو كورساتنا مقدالنا واغا كيرنا لنا سلازي تمرتنا ستوك ماركت بقطبه تعبيو ناي اونلاين بيزنس تمرت قانقا انجليش تمرت كمبيوتر كمون تمرتنا اديتنج كتمهارو انت دليهم نحصير وان زصنح مقدال واغا كيرنا لكم علينا حج انت ديت تاكم كل جورجو قديل انجينير واغا زبحال يلن سلازي نحصير وان واغانا كنبدل لكم هنا كيتكم سقمت وسيتكم نابت تمرتك تاعتو دما بتحتنا يعدمكم بدحان مصو ثانك يو فيري ماتش تمرتن قطفو ننصرصر قاله نو دونت تيك ات بيرسونال ناتوري تويز نغرا كازلو ناتاري تويات نغرا كازلا ميبي سنف ياسا ميبي اماراري تاسا ميبي نسو كومي هيوتو نسخاغن تناتو قالات نوشت كتتوي بالكان انفينسيبل عبي برتع زخونه كان شيلو وي مكلاخل در اردكلو كالو ابوشتخا كوم عينه زربا هريمو زملسلو كون خلالو كمزا عينه تاوشنا كساب زي اتنا بفلاي صلمتينا حبشاينا بزح زياب زلنا يبزعبانا صبغاي زربني صبغاي نغرنيو اب ميديا ومزح صبغ نغراي يوتنيو ازيتات اب قمت بمتاو تاكن قبرالنا سبات زبلو نغرات نوشتك نتوم وشتنا كنحمم يبلنا انكون هاي نفسنا تفيزو مني كونزلو بحلنا تفيزو خالق كنسن خلينا it doesn't matter اكد تاسونا يكونن كالو تفيزونا انت زي كوينهم it's okay انا نايتي تفيزون تخيني يتزلع عليه صقا مذكرنا انا نشتي يقول اخر لغه بكلش كل لغه هذا زخونه زي تحلف زنبره مساي صبغاي نبره نما حميمه خلقس maybe ودي 15 عام كلني رخون حميمه خلقس حدا مساي زنبره متيس صقم كاكو تحمام كذا يكون استحلاف هذا فتوكا مخانيو إلين مالتي ايرساني زقالتيا تاي لما اللي سولو كابي متياتني I have no idea تاي مصقم الله املاخ يصلا كان برسب صلي ابي كيبصح ابت غزيتكم زفلط زنبركو اي فلطون اي نبركم for some reason تقال قال متياتني it is true املاخ زفتوكا نسخان نفسها تفتوك حساب زخونكا كل ستتصلي كان صبوك لها وين نسخه حلناها زوق سرح كي سرحكا اندر عمت وهاب سرحكا صليكا يزلا شحيبل is nothing مساحه صقم يكون نوشتا يتتو او خلو ندغ وسدو እዚ ሰብ እዚ ዘማረርን ሽንካ ዘጸልምን ዘሎ ንምክልኻል ነፍስኻ እንታይ ክትገብር ኣለካ ዝኾነ ነገር ክግበር ከሎ ዶክመንት ክትሕዝ ክትክእል ኣለካ ንኣብነት ፅሬት ኮይን ስራሕካ ከምዛ ፅሪኻ እንተልልካ ከም ዘፅረኻዮ ዝኾነ ምልክት ክትገብር ኣለካ ኣብ ኦፊስ ሰራሕቲ ኮይንካ ከምኡ ዝተባሃለ ውዕላት ብውዕል ክትገብር ኣለካ እቲ ኢሜል ወይ ስራሕ ዝሰራሕካሉ ዝወዳእካሉ ግዜን ዝሓበርካዮ ግዜን ኩሉ ዶክመንት ክትገብር ኣለካ ምክንያቱ ከምዚኦም ሰማዝያቶም ቁርብ ትለይ መረጋገፂ ተዘይሒዝካ ከጥቅዑኻ ብቐሊሉ እውን ስለዝኽእሉ ሳልሳይ the police in triants እዚኣቶም ካቶም ዘዳኽሙ ሰባት ዝድህሉ ሰባት ንታሕቲ ዝደቕሱ ጨቆንት ሰባት ማለት እዩ እንትንቀቐሎም ኣለና እዚኦም እውን ኣለዉ ብዙሕ ግዜ ጭቆና ዝፈቱ ንሰብ ከዳኽሙን ክድህኹን ዘይፀልኡ ሰባት ኣለዉ ወላ ብሓይሊ እውን ብጉልበት እውን ዘፈራርሁ ማለት እዩ they can be power hungry ናይ ስልጣን ፅብእን ድሌትን ባህግን መሊእዎም ዘሎ ሰባት እዮም verbal abuse and can try to intimidate you بقالات زدهلون زداخمون كمدما كفرارهون كهارمون زفتون دما يمزيون ياتهم بوليس يبلوم حدا غنياتات سبات يوم سبات ازيو حدا غنيا صعبين كسعو زخوليهم زياتهم دخامنتكا سنفناخا كمون دخوم غنخا علاليوم بتعم زدقعوخا سبات يوم تنقاق تكلالك مبزحت غزي حق زي تفلت مسكين مخانكا طعي مخانكا انت لليوم بتعم يوم لبخا خطفول كاسو دليو حدا غزي يقاطمني ولا بزي مجمريا خمص خلناسي اب تي منغستا ابز نبرنالو غزي نقل يومسي بقى يدهلوهم توم حلفتاو زلو اني غرم نير سلامنتاي نعيكم دي قبروني دخوم مخانكا حقخا مسلكا زي تفلت مخانكا نقح كم زي مخانكا انت فليتهم زيوم سبازياتهم يا لخات كتفو خيم كتقللو خا خوليو
ስለምንታይ ባህርናቶም ስልጣን ስለዝፈቱ መሰሉን ዘይፈልጥ ሰብ መሊሱ ተወሳኺ ስልጣን ይድውስኸሎም ንዖም ምንታን ክድኽውን መሊሶም ክጭፍጭፉን ስለዚ ክንጥንቃቅ ክንክእል ኣለና ኩሉ ግዜ መሰልና ክንፈልጥ ኣለና ግቡእና ክንፈልጥ ኣለና ንሕና ድማ ግቡእና ክንገብር ቅሩባት ክንከውን ኣለና እዚ ከምዚ ዓይነት ባህሪ ክመፅእ ከሎ ስቕ ኢልና ዕሽሽ ኢልና ክንሓልፎ የብልናን ኣስተውዒልና ክንሪኦ ክንክእል ኣለና ቲፕ ምኽሪ እንታይ እዩ እቲ ዝበለፀ ከምዚኦም ዓይነት ሰባት ኣዝኻ ርሒቕካ ምንባር እዩ ምክንያቱ ምዚኣቶም ምንባር ሕማም እዩ ሽግር እዩ ፀገም እዩ ሓደ ግዜ ግን ኣብ ሂወት ምርጫ ከምኡ ከይህልወካ ክእል እዩ ንግዚኡ ንምሉእ ሂወትካ ኣብ ከምዚ መክድ ንኽትነብር ምርጫ ጥራይ ንሓፂር ግዜ ግን ምርጫ ከይከውን ይኽእል እዩ ክትፅመም ትግደደሉ ግዜ ክህሉ ይኽእል እዩ ብፍላይ ድማ ኣብ ስራሕ ምዝኸው ስለዚ ኣብቲ ምርጫ ምዝህልወካ ካልኣይ ስራሕ ምድላይ እንድሕር ኮይኑ ድለ ካብ ምዚኦም ነዚኦም ተፃዊረ ከይደ ካብ ትብል ካልእ ስራሕ ምድላይ ይቐልል ኣይንቀበሎ ከምዚ ዓይነት ስቃይ እንድሕር ንትምህርትኻ ትምህርቲ ንክትቅይር ወይ ንሓፂር ግዜ ዝውዳእ እንድሕር ኮይኑ ግን ክንፅመም ንኽእል ኢና ክንፅመም ከለና ግን እንድሕር እዚኣቶም ግን ንሓፂር ግዜ ኣዝዩ ሓደገኛ መኻኡ ክትፀንሕ ትኽእል እንድሕር ኮይንካ ኩሉ ዶኩመንት ክትገብር ኣለካ ሬከርድ ክትገብር ትክእል ኣለካ ኣብ ቴሌፎንካ ሬከርድ ከፊትካ ትኸይድ ከምኡ ከዳኽመካ ከሎ እቲ ሬከርድ ትገብሮ ነዚ ሽዑ ናብቲ HR ወይ ናብቲ ፐርሶናል ዝብሉ ኣብ ከይድኩም ክትሓቱን መሰልኩም ከተረጋግፁን ትኽእሉ ምክንያቱ እዚ ብሕጊ እውን ክልኩል እዩ ክንደይ ሰባት ኣለዉ ብሕጊ ዝተኸልከለ ነገራት ዝገብሩ እንታይ ክትገብሩ ኣለኩም ከክንዲ ገለ ቴሌፎን ሒዝኩም ኣለኹም እንታይ ግበሩ ሬከርድ ግበርዎም ኣብ ድምፂ ሬከርድ ጌርኩም ኸይዱ ሬከርድ ጌርኩሞም ኣዘራርቦም ክፃርፉኹም ከዋርድኹም ከለዉ ዶኩመንት ግበሮም ሓንቲ ጥራይ ኣይኮንካን 5-6 ግዜ ጌርካ ሽዑ ናብ HR ትኸይድ እዚ ከምዚ ኣጋጢሙኒ ኣሎ ካሕሳ ክወሃበካ ኸል ክስጓ ክኽእል ይትሰብ ስለዚ እዚ መሰልካን ግቡእካን ምፍላጥ ኣገዳሲ ነገር እዩ ምክንያቱ እዚኦም ሰባት እዚኣቶም ንሓዋሩ ዘይበሊ ወይ ዘይሃስስ ስምብራት ክገድፉ ዝኽእሉ ዓይነት ሰባት ስለ ዝኾኑ ዕሽሽ ክበሃሉ ኣይግባእን ራብዓይ ደ ኮንትሮለርስ እዚኣቶም ከዓ ኩሉ ነገር ክቋፀሩ ዝደልዩ ሰባት እዩ ምቁፅፃር ሕልሞምን ባህጎምን ኩሉ ነገር በንሳቶም ዝበልዎ ጥራይ ክኸውን ኣለዎ ኦኬ ኩሉ ነገር ከም በንሶም ዝበልዋ ሓደ ብሓደ ክግበር ክኽእል ኣለዎ እዚኦም ሰባት እዚኣቶም ምዚኦም ክትነብር ትኮይንካ ርእስኻ ገዲፍካ በታ ዝበልካ ከይድ ክትክእል ኣለካ ሓደ ግዜ ንዕኦም ካብኡ ዝበልፅ ዋላ እንተ ጌርካ ማይሕጉሶም እዩ ምክንያቱ እታሶም ዝሓሰብዋ ጥራይ ፅብቕቲ ኮይና ትስምዖ ስለዚ ምሶም ክትነብር ትኮይንካ ከምታ ዝበልዋ ክትከይድ ኣለካ ተዘይለ ክትገድፎም ክትክእል ኣለካ ስለዚ ኣብዚ ሕጂ እንታይ እዩ ብጣዕሚ ናቶም ኣተሓሳስባ ሓጋዝን ድሕሪት ዘትርፍን ንቑፅን ክኸውን ይኽእል እዩ እዚኣቶም ግን ከምኡ እዩ ተሓሳስቦም ስለዚ ወይ ምሶም ክትከይድ ኣለካ ወይ ክትቅይር ኣለካ ማለት እዩ sometimes it is created when a boss is promoted beyond competence level እዚ እንታይ እዩ ኣበይ የጋጥም ሓደ ግዜ ሓደ ሰብሲ ህርኩት ናይ ስራሕ ኸውን ግን ብቅዓት ዘይብሉ ከሎ ማናጀር ገብርዎ ንፍዕ ሰብ ኣብ ስራሕ ስለዝኾነ ጥራይ ማናጀር ገብሩ እንታይ ገብር ሰብ እዚ ንሰብ ከመይ ጌርካ ማናጅ ትገብሮ ኣይፈልጦን እዩ ስለዘይፈልጦ እንታይ ገብር ንሰባት ኣቢዩዝ ይገብር በቲ ንሱ ዝደልዮ ጥራይ ክገብሮ ይፍትን ንኩሉ ኢዱ ኣብ ኩሉ ክእቱ ይደሊ ንኩሉ ዝደልዮ በቲ ንሱ ዝሓሰቦ ጥራይ ክኸውን ይደሊ ስለዚ ብቅዓት ናይ ምሕደራ ዘይምፍላጥ ናይ ማናጅመንት ስኪል ክውሕድ ከሎ ዝረአ ሓደ ባህሪ እዩ እሞ እዚ ከዓ ከምቲ ንሶም ዝበልዎ እንድሕር ጌርካዮ ድሓን ዝኾነ ሂወት ክህልወካ ይኽእል እዩ ቁፅሪ 5 the high and mighties እዚኣቶም ቶም ኣብ ሰማይ ፀለለለ ምባል ዝፈቱ ክብሪ ዝደልዩ ካብቲ ዘለዎ ኣዝዩ ዓብ ክብሪ ከም ዘለዎም ኮይኑ ዝስምዖም ማለት እዩ እዛቶም ኣብታ ክብሪ ናቶም ክትመፆም ከለኻ ፀገም ኣለካ ማለት እዩ በታ ክብሪ ናቶም ተመፂኻ ክስጓግ ትኽእል ኢኻ ኣብታ ስራሕ ንዓዓ እሺ እንድሕር ኢልካ ከይድካ ክትዕወት ትኽእል ኢኻ ስለዚ እዚኣቶም ከተለልዮም ኣለካ መጀመርያ ሰባት ክእለቶምን ብቅዓቶምን ብልሖምን ክፈልጥዎን ከድንቕዎን እሱይ ሓሳብ ልቦም ኩሉ ግዜ በሊሕ ምዃኖም ክፍለጡ እዮም ዝደልዩ ወሃብ ስራሕካ እንተኮይኑ በሊሕ ይኹን እንታይ ፀገም ኣለዎ ብሪልየንት እናበልካ ዎ ዮር ጂኒየስ እናበልካ ክትነብር ትኽእል ኢኻ ኦኬ ንዓኻ ዝጎደለልካ የብሉ ስለዚ ሃቦም ዘይትሐጉሶም እንታይ ፀገም ኣለዎ ስለዚ ንሰብ ክሳብ ዘይጎዳእካዮ ከምኡ ክትብሎም ፀገም የብሉ ዕብይ ዝበለ ከምኡ ዓይነት ሜንታል ስለ ዘለዎም ዕብይ ዝበለ ርእሰ ምትእምማን እውን ኣለዎም ንኻልእ ሰብ ናይ ምንዓቕ ባህሪ ድማ ይረኣዮም ማለት እዩ ስለዚ ዝያዳ ነዚኦም ክትዕወተሎም ትኮይንካ ከተድንቖም ኣለካ እንተድኒቕካዮም እዮም ዝግደሱልካ እንድሕር ምሶም ተወዳዲርካ ኩሉ ግዜ ከንዕቁኻ እዮም ትርጉም የብሉን ክብልካ እዮም ቲፕ ናትካ ወሃብ ስራሕ ማናጀርካ ካብዚኦም ዓይነት
ናይ ስልጣን ናይ ፍሉይነቱ ንኸተድንቐሉ ንኸትፈልጠሉ ዝደሊ ሰብ እንድሕር ኮይኑ ብዝተኻለ መጠን ሬኮግናይዝ ክትገብረሉ ኣለካ ከተድንቐሉ ክትክእል ኣለካ እዚያ ክብሪ ናቱ ተጎዲላ ክስጎብ ትኽእል ኢኻ ንሕስያ የለን እዚኦም ብጣዕሚ ዘገድሶም ትናቶም ባህሪ ትናቶም ስእሊ ናቶም ፅቡቕን ላዕልን ኮይኑ ክረአ ብጣዕሚ ዘገድሶም ስለዚ ጥንቅቕ ኢልና ክንሪኣ ዘለና ኣስፔክት እያ እዚኣ 6 the avoiders እዚኦም ከ ካብ ስራሕ ዝሃድሙ ስራሕ ኣይፈቱን እዮም እዚ ከምዚ ቦስ እውን ነይሩኒ እቲ ብዚ ብሌም ዝገብር ዝበልኮ እዚ avoider ስራሕ ዝበሃል እውን ኣይፈቱን እዩ ነይሩ ካብ ስራሕ ብጣዕሚ ዝሕባእ ስለዚ ከምዚኦም ሰባት እውን ኣለው እዚኦም እንታዮም ኩሉ ግዜ ንፍዓትን ፅቡቅ ዝኾነ ሰላምታ ዘለዎም ትሕትና ዘለዎም ገለ ክኾኑ ይኽእሉ እዮም እቲ ፀገም ግን ስራሕ ዝበሃል ክሰርሑ ሓላፍነት ክወስዱ ኣይደልዩን እዮም እቲ ፀገሞም ድማ እቲ ስራሕ እውን ብግቡእ ፋሕ የብልዎን እዮም ወሃቢ ስራሕ እዮም ማናጀር እዩ እቲ ስራሕ ግን ኣብትን ቀልጢፍ ኣይብሎን እዩ እንታይ ይገብረልካ ዋላ ላስት ሚኒት ቁሩብ ግዜ ክተርፍ ከሎ ስራሕዮ ይብለካ ድሓር ምስ ተወደኻ ወይ ንፁር መን ክሰርሖ ከም ዝበለ ከም ዝግብኦ ከይነገረ ፀኒሑ ብዙሕ ፀገማት ክፈጥር ይጅምር ማለት እዩ ስለዚ እዚኣቶም ምስቶም ኣብ ላዕሊ ዘለዉ ፅቡቅ ዝኾነ ዝምድና ኣለዎም ቻርሚንግ እዮም ብጣዕሚ ትሕትና ዘለዎም ክቡር ንፉዕ ኮይኖም እዮም ዝቐርቡ ኣብ ስራሕ ግን ሓንቲ ነገር ዘይገብሩ ከምዚኦም መሊኦም እዮም ዘለዉ ክንጥንቀቕ ኣለና ኣብ ከምዚኦም ዓይነት ማናጀራት ሓደ ንፁር ዝኾነ ሓበሬታን መምርሕን ንኽትረክቡ ኣሸጋሪ ምክንያቱ መምርሒ ንክህቡ እውን ግዜ ስለ ዘይብሎም ስልችዋትን ስራሕ ፀላእትን ስለ ዝኾኑ ገሊኦም ሕውስውስ ዝበለ ሓበሬታ ክህቡ ከሉ ገሊኦም ግን ሓበሬታ ናይ ምሃብ መደብ እውን የብሎምን ኣይትፈልጥዎን እዮም እንታይ ክግበር ከም ዘለዎ ምናልባት ከገርመኩም ይኽእል ኣለዉ ኣብ ዓበይቲ ደረጃታት ማናጀራት ከምዚኦም ኣለዉ ብኸመይ በፂሖም ኩሉ ግዜ ዘገርመካ ማለት እዩ ስለምንታይ ግን በፂሖም ምስቲ ልዕሊኦም ዘሎ ክኸውን ከሎ ፅቡቅ እዮም ዝሰርሑ ኣብቲ ካልእ ግን የለውን ሕውስውስ እናበሉ እናሓመዩ እናፀረፉ እናድነቁን ገለ እናገበሩን ይነብሩ ኣብኡ ግን ነቶም ትሕቲኦም ዘለካ ሕምስምስ ከብሉ ከበኣሱን ንሓድሕዶም ከምዘይሳነዩ ገብርዎ መብዛሕቲ ግዜ ንገሊኦም ይፈቱ ንገሊኦም የድንቁ ንገሊኦም ይፀርፉ ከም እናገበሩ ዳርጋ እናፈላለኻ ምግዛእ ዓይነት ሜላ እዮም ዝጥቀሙ ስለዚ እዚኣቶም እውን ከነስተውዕለሎም ኣለና ሸውዓተኻ the poor communicators እዚኣቶም ከዓ ሓሳባቶም ፅቡቅ ክገልፁ ዘይክእሉ ወሃብቲ ስራሕ ወይ ማናጀራት ማለት እዩ እዚ እንታይ ማለት ኢሞሽናል ኢንተሊጀንስ ንሰባት ኣብ ናቶም ቦታ ኮይንካ ምግባር ምስትውዓል ሶሻል ስኪልስ ከምኡ ድማ ቲም ስፒሪት እዚታት ኩሉ ኮምፖነንት ኢሞሽናል ኢንተሊጀንስ ይብልዎ ነዚታት ስለዘይብሎም ድንጋፀ ከምኡ ድማ ናይ ሰብ ምስ ሰብ ዘለዎም ርክባት ኣዝዩ ልሕልሑ እዩ ስለዚ እዚ ፀገም ስለ ዘለዎም ምስኦም ንኽትሰርሕ ኣብ ትሕቲኦም ንኽትሰርሕ ከቢድ ነገር እዩ ድንጋፀ ዘይብሉ ዝኾነ ነገር ብናይ ካልኦት ዓይኒ ክጥምት ዘይክእል ሰብ ኣብ ትሕቲኡ ትሰርሕ ተኮይንካ ኩሉ ግዜ ሓደገኛ እዩ ገሊኦም መሬት ሰላም ከሎ ይትኮሱ ብሕርቃን ወይ ገለ ኡፍ ብሉ እንታይ ኣጋጢሙ ትብል መሬት ሰላም ፀንሐ ድሕሪ ክትፍለ እንታይ ማለት እዩ ማእሲ ሓርቁ ማእሲ ዝሕሉ ክትፈልጦም ኣይትኽእልኒ ኢኻ ካልኦትካ ፈፂንካ እንታይ ይብሉ ከም ዘለዉ ብግልፂ ምዝራብ የለን ኩሉ ብሸንኮለል እዮም ስለዚ ዘይንፁር ወይ ከዓ ብግልፂ እንታይ ካባኻ ከም ፅበዩ ዘይሕብሩኻ ምክንያቱ ንሓደ ሰብ እንታይ ትደሊ ወይ እንታይ ትፅበካ ብንፁር ምንጋር ኮሚኒኬሽን እዩ እዚ የብሎም ንሶም ገለ ተዛሪቦም ካልእ ይፅበዩ ንስኻ ግን ኣይትርድኦምን ኢኻ እንታይ ክብሉ ከም ዝደለዩ ካልእ ናይ ካልኦት ሕብረተሰብ ኮሚኒኬሽን ካልእ ከም ምዃኑ ዘይምፍላጡን ኣሎ ሓደ ማናጀር እንድሕሪ ግቡእ ናይ ማኔጅመንት ስኪል ኣለዎ ኮይኑ ኮሚኒኬሽን ኢዝ ኪ ምክንያቱ ንስኻ ትብሎ ዘለኻን እቲ ሰብ ካልእ ዝሰምዓካ ዘሎ ነንበይኑ ክኸውን ይኽእል እዩ ሰባት ባህል ብባህሊ ክፈላለዩ ከሉ ደረጃ ኣወሳስዳ ናይ ሓበሬታ እውን ይፈላለይ እዚ እውን ኣብ ግምት ዘይእቱ ማናጀራት ኣለዉ ከምዚኦም ክኾኑ ከለዉ ንስኻ ክትከውን ኣለካ እቲ ኮሚኒኬተር ብንፁር ከምዚ ማለትካ ድዩ እንታይ እዩ ትፅቢት እንታይ እየ ክገብር ዘለኒ መዓስ ክውዳእ ዘለዎ እናበልካ ንፁር ዝኾነ ሕቶታት ብምግባር ነቲ ዘይንፁርነት ከተነፅሮ ክትፍትን ኣለካ ምእንታን ንዓኻ ዘይተደልየ ሳዕቤን ንኸይመፀካ ስለዚ እዚኣቶም ሎሚ ሸውዓተ ዝተፈላለየ ሓደገኛ ባህሪ ዘለዎም ወሃብቲ ስራሕ ወይ ማናጀራት ምክንያቱ ማናጀርካ ዓብይ ኣስተዋፅኦ እዩ ዘሎ ኣብቲ ጉዕዞ ኣብቲ ስራሕ ክሳብ ዘለኻ ንላዕሊ ክትከይድ ዲኻ ተደቆስካ ክትነብር ፅቡቅ ደመወዝ ትረክብ ዲኻ ሕማቕ ክስልጥን ዲኻ ንታሕቲ ገፅካ ክትወርድ ዓብይ ተራ ኣለዎ ነቲ ማናጀርካ ከምቲ ንሱ ማናጅ ክገብረካ ዘሎ ንስኻ ማናጅ ክትገብሮ ክትፍትንን ክትመሃርን ኣለካ ምክንያቱ ባህርያቱ ኣፅኒዕካ ነቲ ንሱ ዝፈትዎ እንድሕር ሂብካዮ ብዙሕ ዕድላትን ብዙሕ ፀጋታትን ንኽትረክብ ልዕሊ ኩሉ ድማ ካብቲ ዘየድሊ ስቃይን ጭንቀትን ከተዕርፍ ትኽእል